ناي لو من نصنعو زلنا كفلي كمتي حسابكم كتبوا صنحكم كاب ግብረ ሐዋርያት ክልተ ካብ ሓደ ክሳብ 21 ካብ ሓደ ክሳብ 13 ዘሎ ሓሳብ ከንብብ እሞ ካብኡ ብምጅማር ክቕፅል ማለት እዩ ከምዚ ብላ መበል 50 መዓልቲ ድማ ኩላቶም ሓቢሮም በሓንሳብ ነበሩ ብድንገት ከዓ ከም ብርቱዕ ሕቦብላ ንፋስ ካብ ሰማይ ዳሃይ መጸ ነታ ኣብኣ ተቐሚጦምላ ዘለው ቤቱን ብዘላ መልኣ እተ መቃቐለ ልሳን ሓዊ ዝመስል ድማ ተራዮም ኣብ ልዕሊ ነፍሲ ወከፎም ከዓ ተቐመጠ ኩላቶም ድማ መንፈስ ቅዱስ መልኦም መንፈስ ቅዱስ ክዛረቡ ከም ዝሃቦም ብኻልእ ቋንቋታት ክዛረቡ ጀመሩ ኣብ ትሕቲ ሰማይ ካብ ዘለው ኩሎም ህዝቢ ህያዎት ሰባት ኣብ ኢየሩሳሌም ዝነብሩ ኣይሁድ ነበሩ እዚ ደሃይ ዝምስኮነ ብዙ ህዝቢ ተዓከበ በብዘረቦም ክዛረቡ ሰምዖም ከዓ ዝብልዎ ጠፍኦም ኩላቶም ተገረሙን ተደነቁን ከምዚ ከዓ በሉ እነሆ ዞም ዝዛረቡ ሁሎም ገሊላውያን ዶ ኣይኮኑን ከመይና ደኣ ሁላትና በበቲ ተወለድናሉ ቋንቋ ክዛረቡ ንሰምዖም ኣለና ንሕና ሰብ ኤርጤን ሰብ ሜዶንን ሰብ ኤላምን እቶም ኣብ መንጎ ክልተ ሩባ ኣብ ይሁዳን ኣብ ቃጴዶቅያን ኣብ ጶንጤስያን ኣብ እስያን ዝነብሩ ኣብ ፍርግያን ኣብ ጴንፍልያን ኣብ ግብፅን ኣብ ኣድታት ሊብያ ጥቃቀሬንን ካብ ሮም ዝመፁ ማእከላይ ኣሌታትን ኣይሁድ ጵሮስሌታትን ሰብ ቅሬጢስን ሰብ ዓረብን በብቋንቋና ብዛዕባ እቲ ዓብይ ግብሪ ኣምላኽ ክዛረቡ ንሰምዖም ኣለና ኩላቶም ሰንቢዶም ንሓድሕዶም እዚ ነገር እዚስ እንታይ ኮን ይኸውን እናተባሃሉ ዝብልዎ ሰኣኑ ገሊኦም ግና እናላገጹሎም እዚኣቶም ጉዕ ሜስ ፀጊቦም እዮም በሉ ይብለና ቁጥሪ ሓደ እንታይ ይብል ኣብ መበል 50 መዓልቲ ድማ ኩላቶም ሓቢሮም በሓንሳእ ነበሩ ይብል መበል 50 መዓልቲ ልዎ ዘሎ ድሕሪ ፋሲጋ መበል 50 መዓልቲ ማለት 50 መዓልቲ ማለት እዩ ኣብ መበል 50 መዓልቲ ድሕሪ ፋሲጋ ኣይሁድ ነቲ ቀዳማይ ፍሬኦም ንእግዚአብሔር ሓድሽ መስዋዕቲ ብልዕ ዘቕርብሉ መዓልቲ ማለት እዩ በቲ መዓልቲ ማለት እዩ ወይ ድማ ኢየሱስ ክርስቶስ 40 መዓልቲ ንሶም ጸኒሑ ከምቲ ዮባን ወርሺፕን ዝብሎ ዝነበሩ ድሕሪ 10 መዓልቲ ማለት እዩ እቲ ሓቢሮም ዝብል ቃል ሓደ በሓደ ኣብ ሓደ ቦታ ብምንባሮም ዘርኢ ቃል ከውን ከሎ ካልኣይ ድማ በሓደ ልቢ በሓደ ሓሳብ በሓደ ነፍሲ ከም ዝነበሩ ዘርኢ ቃል እዩ ኩላቶም በሓደ ልቢ በሓደ ሓሳብ በሓደ ስምዒት ኮይኖም እናጸለዩ ከለው እንታይ ኮይኑ ብድንገት ከም ብርቱዕ ሕቦብላ ንፋስ ካብ ሰማይ ዳሃይ መጸ ይብለና አሜን ነታ ኣብኣ ተቐሚጦምላ ዘለው ቤቱን ንብዘላ መልኣ እተመቃቐለ ልሳን ሓዊ ዝመስል ድማ ተራእዮም ኣብ ልዕሊ ነፍሲ ወከፎም ከዓ ተቐመጠ ኩሎም ድማ መንፈስ ቅዱስ መልኦም መንፈስ ቅዱስ ክዛረቡ ከም ዝሃቦምን ብኻልእ ቋንቋታት ክዛረቡ ጀመሩ ይብለና ክብርን ጎይታ ይኹን እቲ ከም እትብል ቃል ነስተብህለላ ከም ዝብል ቃል ንምንጽጻር ወይ ንመግለጺ እንጥቀመሉ ቃል አሜን ኣብዚ እቲ ካብ ሰማይ ዝመጸ ደሃይ ከመይ ከም ዝመስል ንምግላጽ ኢሉዩ ነቲ ደሃይ ከም ብርቱዕ ሕቦብላ ንፋስ ክገልጾ ፈቲኑ ማለት እዩ ኣብዚ ሉቃስ ጸቂጡ ክዛረበሉ ደልዩ ዘሎ ብዛዕባ እቲ ሕቦብላ ንፋስ ዘይኮነስ ብዛዕባ እቲ ካብ ሰማይ ዝመጸ ደሃይ እዩ አሜን እቲ ከም ሕቦብላ ንፋስ ካብ ሰማይ ዝመጸ ደሃይ ነቲ ተቐሚጦም ዝነበሩ ቤት ንብዘላ ምስ መልኣ እንታይ ኮይኑ ይብለና እተመቃቐለ ልሳን ሓዊ ዝመስል ተራእዮም ይብለና ኣብ ልዕሊ ነፍሲ ወከፎም ከዓ ተቐሚጡ ኩሎም ድማ መንፈስ ቅዱስ መልኦም መንፈስ ቅዱስ ክዛረቡ ከም ዝሃቦም ብቃልእ ቋንቋታት ክዛረቡ ጀሚሮም ይብለና ኣብዚ ነፍሲ ወከፍና ክነስተበለሉ ዘለና ቃል እቲ ኩሎም ዝብል ቃል ኢየሱስ ጎይታ ኣነ ነዚ ቃል እዚ ከንብብ ከለኹ
በቃ ደሐጎሰኒ ንልበይ ዘሰራሰረው ቃል ኩሎም ዝብል ቃል እግዚአብሔር ይመስገን አብታ ህብረት ዝነበረ አብቲ ስፍራ ዝነበረ ትመንፈስ ዘይረኸቦ ሰብ የለን ኢየሱስ ክርስቶስ ጎይታይ ኩሎም ማለት ብዘይ አፈላላይ ማለት እግዚአብሔር ስሙ ይባረክ ሐዋርያት የለ ሰብአይ ወይ ሰበይቲ ዝበሃል የለን ማለት ክብርን ሽሙ ይሁን አሜን አብዝቲ በነቢዩ ኤል ዝተነግረ ትንቢት ክፍጸም ኮሎ ኢና ንርኢ ዘለና ናብ ትንቢት ዩኤል ምዕራፍ 2 ካብ 28 ከና ንንብብ ኮለና እንታይ ዝብል ቃሊና ንንብብ ድሕርዚ ክኸውን እዩ መንፈሰይ ናብ ልዕሊ ሁሉ ስጋ ክኽእዌ አወዳትኩምን አዋልድኩምን ክንበዩ አረገውትኩም ሕልም ክሓልሙ አግባዝኩም ከአርአይ ክርእዮም በተን መዓልትታት ቲያንስ አብ ሰብኡትን አብ አንስትን ባሮትኳ መንፈሰይ ክኽእዌ ዝብል ትንቢት አብ ዞም ሐዋርያት ክፍጸም ኮሎ ኢና ንርኢ ኣብዚ ክፍሊ ዝምበኣር እዚ ትንቢት ተፈጻምነት ክረክብ ኮሎ ኢና ንርኢ አሜን እቲ ካብ ሰማይ ዝወረደ መንፈስ ቅዱስ ሰብአይ ሰበይቲ ሐዋርያት ምእመን ከይበለ ከምቲ ዝሃቦ ተስፋ ኣብ ልዕሊቶም ብሓንቀውታ ዝጸባበይዎ ዝነበሩ ክቕመጥን መንፈሱ ክመልኦምን በኣዓቶም ሓሊፉ ክዛረብን ስርሖ ክሰርሕ ኮሎን ንርኢ ኢየሱስ ጎይታይ ካብታ መንፈስ ቅዱስ እተመልኡላ መዓልትን ሰዓትን ኒንዮ ከምዚ ኣብዚ ቃል ንሪኦ መንፈስ ቅዱስ በዓሉ እዩ ኣብኦም ኮይኑ ዝዛረብን ዝዓይን አሜን ዞም ሰባት ልክ መንፈስ ቅዱስ ምስተመልኡ መንፈስ ቅዱስ ኣብ ልዕሊኦም ምስ ወረደ ኃይል ምስ ተቀበሉ ካብታ ሰዓት ጀሚሩ እዞም ሰባት ካል ፍጥረት እዮም ተቀይሮም አሜን ሙሉ በሙሉ በናይ ኣብ ትሕቲ ቁጽጽር ናይ መንፈስ ቅዱስ ኮይኖም እግዚአብሔር ስሙ ይባረክ ነቲ ብዙ ህዝቢ ናብቲ ሐዋርያት ተኣኪቦምሉ ዝነበሩሉ ስፍራ መን ኣኪቦ እንድሕር ኢልና እቲ ካብ ሰማይ ዝመጸ ድሓዩ አሜን ከመይ ገይሩ እቲ ህዝቢ ናብቲ ሐዋርያት ዝነበርዎ ተኣኪቦ እንድሕር ኢልና እቲ ካብ ሰማይ ዝመጸ ድምጺ እግዚአብሔር ይመስገን እቲ ድሓዩ እንታይ ኢሉ ኣብ ምዕራፍ ኣብ ቁጥሪ 5-6 ኣብ ትሕቲ ሰማይ ካብ ዘለው ኩሎም ህዝቢ ህያወት ሰባት ኣብ ኢየሩሳሌም ዝነብሩ አይሁድ ነበሩ እዚ ድሓይ ዝምስኮነ ብዙ ህዝቢ ተኣከበ በብዘረቦኦም ክዛረቡ ሰሚዖም ከኣ ዝብልዎ ጠፍኦም ይብለና እቲ ወሃብ ዝተመቃቀለ ልሳን ወይ ቋንቋታት እቲ ኣብቶም ደቀ መዛሙርቱ ኮይኑ ዝዛረብ ነቲ ህዝቢ ዝኣከበ መን እንድሕሪልና ባዕሉ መንፈስ ቅዱስ እግዚአብሔር ይመስገን አሜን እንታይ ክተስተብሉ ደልየለኹ መሲሉኩም ኩሉ ሪኢኹም ኣለኹም መንፈስ ቅዱስ ምስ ወረደ ባዕሉ ይዛረብ ባዕሉ ነቲ ህዝቢ ይእክብ ባዕሉ ኮንቪክት ይገብር መንፈስ ቅዱስ አሜን መንፈስ ቅዱስ እንድሕር ኣብ ማእኸልና ኣብ ጉባኤና ይሰርሓሎ ናይ ማንም ክእለት አይደልን እግዚአብሔር ይመስገን ናይ ዘረባ ክእለት አይድልካን እዩ ብዙሕ ፍልጠት አይድልካን እዩ በቃ መንፈስ ቅዱስ ባዕሉ በቃ ንኹሉ ነገር ባዕሉ ቴኬር ይገብሮ እግዚአብሔር ስሙ ይባረክ መኒትቲ ወሃቢት ዝተመቃቀለ ልሳን እንድሕር ኢልና ባዕሉ መንፈስ ቅዱስ እዩ መኒ ኣብቶም ደቀ መዛሙርቱ ኮይኑ ብዛዕባ አቢ ግብሪ እግዚአብሔር ዘዘንቱ እንድሕር ኢልና ባዕሉ መንፈስ ቅዱስ እዩ መኒ ነቲ ህዝቢ ከካብ ዘለዎ ናብቲ ሐዋርያት ዝነበሩሉ ስፍራ ናብቲ ትድሃይ ዝመጻሉ ስፍራ አኪቦ እንድሕር ኢልና ባዕሉ መንፈስ ቅዱስ ኢየሱስ ጎይታይ ንኹሎም ክግረሙን ክድነቁን ዝገበሮም እምበኣር እቲ ናይ መንፈስ ቅዱስ አሰራርሓ ኢየሱስ ጎይታይ ሎሙን ካል ነገር እኮ ያደንቀናኒ ሎሙን
ዘደንቀና ዘሎ ዋው እና ንእግዚአብሔር ክብር ክነምጽ ዝገብረና ነገር እንታይ እንድሕሪልና ናይ መንፈስ ቅዱስ አሰራርሓ እዩ መንፈስ ቅዱስ ኣብ ማእኸልና ክሰርሕ ከሎ ኢድና ብኣፍና ንጽእን እቤት ኣምላኽና ኣዝዩ ይገርመና ኢየሱስ ክርስቶስ ጎይታይ እዚ ኣብ ማእኸል ጉባኤና ክኸውን ይከኣል እግዚአብሔር ይመስገን አሜን ሓንቲስ ንመንፈስ ቅዱስ ተፈቂድናሉስ ዘይከውን ነገር የለን ኢየሱስ ጎይታይ ከምቲ ቶም ዝተኣከቡ ህዝቢ ዝበልዎ እቶም ዝበዝሑ ደቀ መዛሙርት ኢየሱስ ገሊላውያን እዮም እዞም ንሪኦም ዘለና እዚኦም በብቋንቋና ዝዛረቡ ዘለው ሰባትሲ ገሊላውያን ዶ ይኮኑን ገሊላውያን ዶ ይኮኑን ተዛሪቦም ዘይክእሉ አክሰንት ዘለዎም ናይ ገዛ ቋንቋኦም ከማን ጽቡቅ ገይሮም ዘይዛረቡ ገሊላውያን ዶ ይኮኑን ኢሎም ከናሽዎም ነገር ግን ስራሕ መንፈስ ቅዱስ ድማ ከገርሞም ከሎ ንርኢ አሜን የስ ንስኻ ገሊላውያን ምዃኖም እዮም ዝፈልጡ ነገር ግን እቲ ኣብኦም ዝሓደረ መንፈስ ቅዱስ ኣብኦም ምስ ሓደረ ግን ተለዊጦም አሜን ኢየሱስ ክርስቶስ ጎይታይ እንተኾነ መንፈስ ቅዱስ ብዝሓቦ ቋንቋታት ክዛረቡ ስለዝሰምዖም ዝብልዎ ክስዕኑ ከለዉ ንርኢ አሜን ኩሉ ነገራቶም ቀይርዎ መንፈስ ቅዱስ ክሳዕ መንፈስ ቅዱስ ዝመጽ ዞም ሰባት ዞም ሐዋርያት ተራ ሰባት እዮም ነይሮም ልክ ከምቲ ህዝቢዮም ነይሮም ምንም ዝረአይ ነገር ኣብ ህይወቶም ኣይነበረን the moment መንፈስ ቅዱስ ግን ኣብ ልዕሊኦም ምስ ወረደት ግን ካልእ ሰባት ኮይኖም አሜን ሎሚ እውን መንፈስ ቅዱስ ኣብ ህይወትና ክመጽእ ከሎ ትራንስፎርም ይዝገብረና አሜን ይልውጠና እግዚአብሔር ይመስገን ሰባት ንሕና ኩሉ ሰብ ከም ዝግረሙን ከም ዝድነቕን ይዝገብር መንፈስ ቅዱስ ኢየሱስ ጌታ ነው እቲ መኣለ ልሳን ሓዊ ዝመስል ድማ ተራእዮም ኣብ ልዕሊ ነፍስ ወከፎም ተቐመጠ ዝብል ቃል እንታይ ዘመላኽተና ነፍስ ወከፎም ዝተፈላለየ ቋንቋታት ከም ዝተቐበሉ ነፍስ ወከፎም ድማ በቲ ተቐበልዎ ልሳን ወይ ቋንቋታት ይዛረቡ ከም ዝነበሩ ኢና ካብ ቁጥሪ 8 ክሳብ 11 ካብ ነንብቦ ቃል ንርዳእ ኢየሱስ ጎይታይ አሜን መንፈስ ቅዱስ እዩ ዝተፈላለየ ውህበት ንነፍስ ወከፍና ሂቡና ዘሎ ንገሌና መምሃራን ገይሩና ንገሌና በቃ ፕሮፌት ገይሩና ንገሌና ፓስተራት ገይሩና ዘሎ ኢየሱስ ጎይታይ ነቲ መንፈስ ቅዱስ ሐዋርያት ሕጂ ንኣብነት ክቀናንዑ ኣይንሪኦም ንናብዚ በቃ ዋው በኻና አይ ቋንቋ ግሪክ ተዋሂቡኒ በኻና አይ እዚ ቋንቋ ጀርመን ተዋሂቡኒ ቋንቋ ዓረብ ተዋሂቡኒ ክብሉ አይ ንሪኢና እግዚአብሔር ይመስገን በቲ ዝተዋሃቦም ነገር እቤት አምላክ ክዛረቡ እቤት አምላክ ክእውጁ ከለው ኢና ንርኢ አሜን እግዚአብሔር በዝበረኸት እዚ ይባረኸና አሜን በቲ ዝተዋሃበና ውህበታት ንእግዚአብሔር አቦ ክነኽብር እግዚአብሔር ጸጉኡ የብዛሃልና አሜን ዶ ነፍስ ወከፎም እንታይ ይገብሩ ነይሮም በቲ ዝተቀበልዎ ነገር እንድሕር ኢልና እቤት እግዚአብሔር የምዝዛረቡ ነይሮም ኢየሱስ ክርስቶስ ጎይታይ ንጎይታዮም ዝገልጹሉ ነይሮም ኢየሱስ ስሙ ብሩኽ ይኹን እንታይ ኢሎም ኣብ ቁጥሪ 8 ከመይልና ኩላትና በብቲ ተወለድናሉ ቋንቋ ክዛረቡ ንሰምዖም ኣለና ንሕናስ ኢሎም ካበይ ከም ዝመጹ ክዛረቡ ከለዉ ንርኢ ናይ ነፍስ ወከፍ ኣብቲ ኢየሩሳሌም ተኣኪቡ ዝነበረ ህዝቢ በዓል ፋሲጋ ከኽብር ኢሉ ከካብቲ ዝተሰደደሉ ምድሪ መጺኡ ኣብ ኢየሩሳሌም በዓል ከኽብር ዝመጸ ብቋንቋኦም እቤት እግዚአብሔር ክእውጁሎም ከለዉ ንርኢ እግዚአብሔር ይመስገን አሜን ከመይ ገይሮም እዮም ሰሚዖሞም እንድሕር ኢልና ብቋንቋኦም ስለዝተዛረብዎ ኢየሱስ ጎይታይ ሐዋርያት ኮኑ እቶም ካልኦት ደቀ መዛሙርት ኢየሱስ ተማሂሮም ወይ ቅድመ ሕጂ ተዛሪቦምሉ ብዘይፈልጡ ቋንቋታት ክዛረቡ ዝገበረ መንዩ እንድሕር ኢልና ሕጂውን መንፈስ ቅዱስ ይኽብር ንጎይታ ይኹን ስምዑኒ ዘይንኽእሎ ዘኽእለና
በቃ ዘይንፈልጦ ከም ንፈልጽ ዝገብረና መንፈስ ቅዱስ ከምቲ ኣሕዋተይ ህያብ ኣምላኽ ቴዲ እንደገና ድማ ኢዮባ ወርሽፕ ጸቂጦም ዝዛረቡሉ ዝነበሩ መንፈስ ቅዱስ ልዕሊ ዝኾነ ነገር ክንጸምዖ ልዕሊ ዝኾነ ነገር ክንደልዮ ዝግባአና መንፈስ ቅዱስ ጎይታ ኢየሱስ ክርስቶስ ኣብ ዝምድር የለን ጎይታ ኢየሱስ ክርስቶስ ኣብ የማን አቦ ተቐሚጡሎ ንመንፈስ ቅዱስ ሰዲድዎ ኣሎ እግዚአብሔር ይመስገን ሕጂ ኣብዛ ምድር እዚኣ መን ይዝዓይ ዘሎ መን ይዝሰርሕ ዘሎ እንድሕሪና መንፈስ ቅዱስ ናይ ጎይታ ስርሑ ወዲዩ ኣብ የማን አቦ ተቐሚጡሎ ከቢሩሎ መንፈስ ቅዱስ ድማ ክሳዕ ጎይታ ኢየሱስ ክርስቶስ መጺ ዝወስደና ምሳና ኣሎ እግዚአብሔር ይመስገን ንዘለዓለም ምሳና ክኸውን ተዋሂቡና ኣሎ ስለዚህ መንፈስ ቅዱስ ንዘለዓለም ከም ንነብር ፈሊጥና ነዚ ቅዱስ መንፈስ አኽቢርና ክንሕዞ ከምቲ ኣሕዋተይ ዝብሎ ዝነበሩሲ አክኖሌጅ ክንገብሮ አፍልጦ ክንቦ ልክ ከም ጎይታ ኢየሱስ ኢልና ከም ንብሎ ጎይታይ ከም ንብሎ ንመንፈስ ቅዱስን ጎይታ ክንብሎ አምላክ ከም ዝኾነ ክንፈልጥ ክንእውጆ አምላኽነቱ ኣዝዩ አገዳሲ እግዚአብሔር ይመስገን እቲ ደስ ዘብል ነገር እንታይ እዩ ዋላ እኳ ነፍስ ወከፎም ብዝተፈላለየ ቋንቋታት ይዛረቡ እምበር ነፍስ ወከፈም ብዛዕባቲ ዓብይ ግብሪ ኣምላኽዮም ዝዛረቡ ነይሮም ሃሌሉያ አሜን ዶ አሜን ዶ ኩሉቲ ዝተዋሃበና ውህበታት አቤት እግዚአብሔር ዝዛረብ ክኸውን ኣለዎ አሜን ንጎይታ ዝገልጽ ክኸውን ኣለዎ ኢየሱስ ክርስቶስ ጎይታይ ነፍስ ወከፎም ገሊኦም ብዓረብኛ ክዛረቡ ከለው ገሊኦም ብግሪክ ክዛረቡ ከለው ገሊኦም ብፋርስ ክዛረቡ ከለው ገሊኦም ብዝተፈላለየ ቋንቋታት በቲ መንፈስ ቅዱስ ክዛረቡ ዝሃቦም ልሳናት ክዛረቡ ከለው ብዛዕባ ሓደ ቶፒክ እዮም ነፍስ ወከፎም ዝዛረቡ ነበሩ አሜን ዶ ሕጂ እኮ ኣብያተ ክርስቲያናት ሽግር እቲ ሓደ ዝሰበኾ እቲ ሓደ የፍርሶ እቲ ሓደ ዝነደቆ በስብከት ገይሩ እቲ ሓደ የፍርሶ እግዚአብሔር ነዚ ናይ ባቢሎን መንፈስ እግዚአብሔር ይገልብጦ አሜን ዶ ባቢሎን ካብ ቤተ ክርስቲያን ክወጽእ ኣለዎ አሜን ቋንቋ ሕውስውስ ዝበለ ቋንቋ ማለት እዩ ኣብዚ እኮ እንታይና ንርኢ ዘለና መሲሉኩም ባቢሎን ክግልበጥ ከሎ ኢና ንርኢ ዘለና ኣብ ህይወት ሐዋርያት እቲ ቋንቋ ዝተደባለቀ ቋንቋ ዝነበረ ጎይታ ሓደ ገይሩ እግዚአብሔር ይመስገን ናይ መንፈስ ቅዱስ ቋንቋ ተዋሂቦም ኢየሱስ ክርስቶስ ጎይታይ እዚ ቋንቋ ዝደባለቀ መንፈስ በቃ ሓደ አምላኽ እናምለካ ሓደ ቃል እናንበብካ በቃ ሓደ ይነድቕ ተሓደ ይፍርስ ተሓደ ይነድቕ ተሓደ ይፍርስ እዚ እግዚአብሔር ይገልብጦ ካብ ኣብያተ ክርስቲያን አሜን ከምቲ ዝበልኩኹም ነፍስ ወከፎም ከምቲ ቃል አምላኽ ዝነግረና ዝተፈላለየ ቋንቋታት እንኳ እንተተዋሃቦም ነፍስ ወከፎም ግን ብዛዕባ መን እዮም ዝዛረቡ እንድሕሪልና ብዛዕባ እቲ ዓብይ ግብሪ አምላኽ እዮም ዝዛረቡ ነይሮም እግዚአብሔር ስሙ ይባረክ ቋንቋኦም ይተፈላለዩ እምበር እቲ ዝዛረቡሉ መንፈስ ሓደ ነይሩ አሜን እቲ ዝዛረቡሉ ቋንቋ እዩ ተፈላለዩ እምበር እቲ ዘድምጽዎ ነገር እቲ ዝዛረብዎ ነገር ሓደ ዓይነት ነይሩ እግዚአብሔር ስሙ ብሩኽ ይኹን እዚ እንታይ ዘርኤና ኣብ ማእኸልቶም ኣመንቲ ዘሎ ሓድነት ዘርኤና ኢየሱስ ክርስቶስ ጎይታይ ንሳቶም ምስ ኣምላኽ ሓደ ከም ዝኾኑ ጎይታ ኢየሱስ ክርስቶስ ከምቲ ኣነ ንስኻን ሓደ ዝኾናዮ ንሳቶም ድማ ምሳና ሓደ ክኾኑ ኢሉ ዝጸለየ እዞም ሐዋርያት ምስ እግዚአብሔር በመንፈስ ቅዱስ ሓደ ኮይኖም እግዚአብሔር ስሙ ይባረክ ካብ 14 ክሳብ 21 ድማ እንታይ ይብልሲ ሽዑ ጴጥሮስ ምስቶም 11 ተንሲኡ ድምፁ ኣዋቢሉ ተዛረቦም ከምዚ ኢሉ ኣቱም ሰብ ይሁዳን ኣብ ኢየሩሳሌም እትነብሩ ሁላትኩም እዚ ኣባኻትኩም ይፈለጥ ንቃለይ ድማ ጽንበሉ ንመዓልቲ ሳልሰይቲ ሰዓት ያሞ ከምዚ ንኣኻትኩም ዝመስለኩም ዘሎ እዚኣቶም ስኹራት ኣይኮኑን እዚ ግና እቲ ብነቢዩ ኤል ተባሃለዩ በተንዳሕሮት መዓልታት ከውን ይብል አምላኽ ኣብ ልዕሊ ስጋ ዝለበሰ ሁሉ ካብ መንፈሰይ ከፍስሴ ኣወዳትኩምን ኣዋልድኩምን ክንበዩ ኣጉባዝኩም ካራእይ ክርእዮ ኣረገውትኩም ሕልሚ ክሓልምዮም በተን መዓልታትያተን ድማ
ኣብ ሰብኡትን ኣንስትን ባሮተይ ካብ መንፈሰይ ከፍስሰ ንሳቶም ከዓ ክንበዮም ኣነ ድማ ኣብ ላዕሊ ብሰማይ ተኣምራት ኣብ ታሕቲ ኣብ ምድሪ ከዓ ተኣምራት ደምን ሓውን ጣቓን ከበረ እታ ኣባይን ግሕድትን መዓልትን ጎይታ ሃይመፀት ፀሓይ ናብ ጸልማት ክትልወጥ ወርሒ ከዓ ናብ ደም ክኸውን ድማ እዩ ስም እግዚኣብሔር ዝፅውዕ ዘበለ ክድሕን እዩ ዝብል ቃል እዩ ኣብ ልዕሊ ዞም ሰኽራማት ትብልዎም ዘለኹም ኣብ ልዕሊ ዞም ተላግፅሎም ዘለኹም ተፈጺሙ ይብሎም ኣሎ ኢየሱስ ጎይታይ አሜን ሰባት ክሪእዎም ከለው ስኹራት ክመስሉ ይኽእሉ እዮም ሰባት ክሪእዎም ከለው በቃ እንታይም ዝኾኑ ዘለው ክብሉ ይኽእሉ እዮም እግዚአብሔር ስሙ ይባረክ ኣብዚ ጴጥሮስ ኣብ ክንዲ ኩላቶም ኮይኑ ክዛረብ ከሎ ኢና ንሪኦ ዘለና ጴጥሮስ ነቶም እንታይ ይኸውን እናተባሃሉ ዝብሎ ዝጠፍኦምን ነቶም ጉዕሜስ ፀጊቦም እዮም ኢሎም ዘላግፁ ዝነበሩ ብሓደ ምላሽ ክህቦምን ክሰብኮምን ከሎ ኢና ንርኢ ዘለና እቲ ፈራሕ ዝነበረ ጴጥሮስ ሓይሊ ምስ ለበሰ መንፈስ ቅዱስ ምስ ወረዶ ብትብዓት ነቶም መላገፅቲ እንታይ ኢልዎም ኣቱም ሰብ ይሁዳን ኣብ ኢየሩሳሌም እትነብሩ ኩልኹምን እዚ ኣባኻትኩም ይፈለጥ ንቓለይ ድማ ጽንበሉ ንመዓልቲ ሳልሰይቲ ሰዓት እሞ ከምዚ ንኣኻትኩም ዝመስለኩም ዘሎ እዚኦም ስኩራት ኣይኮኑን ኢሎም አሜን እቲ ሓቂ ንስኻትኩም ከም ትብሎ ዘይኮነስ በንጻሩ እዚኣቶም በዕንትኹም ስኹራት ዝመስልኹም ዘለው ሰባት ስኹራት ዘይኮኑስ ሓይሊ ትልዑል ዝተቐበሉ እቲ እግዚአብሔር ቅድሚ ዘመናት ብነቢዩ ዩኤል ዘተስፈወ ቃል ኣብ ህይወቶም ዝተፈጸመ ሰባት እዮም ክብል ከሎ ንርኢ እግዚአብሔር ስሙ ይባረክ አሜን ደስ አይብልን ትንቢት ክረኽበካ ከሎ እቲ እግዚአብሔር ቅድሚ ዘመናት ዘአወጆ ትንቢት መጪስ ክወርሰካ ከሎ ደስ አይብልን ቅዱሳን ካብዚ ዝዓቢ ሓጎስ የለን ስለምንታይ ጴጥሮስ ነቶም መላገፅቲ ንመዓልቲ ሳልሰይቲ ሰዓት ወይ ድማ ሰዓት 9 ከም ዝኾነ ነጊሮም እንድሕር ኢልና ጴጥሮስ አይሁዳውያን ቅድሚ ሰዓት 9 ምንም ከም ዘይገብሩ ከም ዘይበልዑ ከም ዘይሰትዩ ስለዝፈልጥ ነዚ ከዘኻኽሮም ስለዝደለዩ ንመዓልቲ ሳልሰይቲ ሰዓት ወይ ድማ ሰዓት 9 ናይ ንጎ ከም ዝኾነ ነጊሮም እግዚአብሔር ይመስገን አሜን ንስኻትኩም ቅድሚ ሰዓት 9 ምንም ኣይትገብሩን ኢኹም አይሁድ ኢኹም አይሁዳውያን ካብ ንጎ ክሳዕ 9 ዘሎ ሰዓት 9 ዘሎ ሰዓት ምስ ኣምላኾም ዝራኸቡሉ ምስ ኣምላኾም ዘለዎም ጉዳይ ዝውድኡሉ ሰዓት እዩ ስለዚ ኻይ ጴጥሮስ እንታይ ኢሎም ንመዓልቲ ሳልሳ ሰዓት ከም ዝኾነ ነጊሮም እግዚአብሔር ስሙ ይባረክ ኮነ ኢልዩ ነዚ ሓሳብ እዚያ ኢልዎ እግዚአብሔር ስሙ ይባረክ ከዘኻኽሮም ስለዝደለየ እቲ ዘቕረብዎ ምኽንያታት ተራ ምኽንያት ከም ዝኾነ ጉዕሜስ ገለ ዝብሎ ነገር በቃ ዘይከውን ነገር ከም ዝኾነ ነቲ ስራሕ ኣምላኽ ንምንሻው ወይ ድማ ስራሕ ኣምላኽ ንምኽሓድ ኢሎም ዝገበሩ ከም ዝኾነ ከሪኦም ስለዝደለዩ ንመዓልቲ ሳልሳ ሰዓት ከም ዝኾነ ነጊሮም ኢየሱስ ጎይታይ እቲ ዘገርም ነገር እንታይ እዩ እቶም ጉዕሜስ ፀጊቦም እዮም ዝተባሃሉ ኩላቶም ብዛዕባ ዓብይ ግብሪ ኣምላኽ በቲ መንፈስ ቅዱስ ዝሃቦም ቋንቋታት ብምዝራቦም እዩ ጉዕሜስ ፀጊቦም እዮም ተባሂሎም በቃ በቲ መንፈስ ቅዱስ ኣብ ልዕሊኦም ምስ ወረደ በቃ ካብቲ ሓጎስ ንላዕሊ ካብቲ ሓጎስ ዝተላዕለ ዘሪእዎ ዝነበሩ ኣክሽናት ስኹራት ኣብሂልዎም ማለት እዩ እግዚአብሔር ይመስገን ስለዚ ጴጥሮስ ኮነ ኢሎም ስራሕ ኣምላኽ ንምኽሓድ ከም ተዛረቡ ፈሊጡ ጉዕሜስ ፀጊቦም ዘይኮነስ ናይ እግዚአብሔር መንፈስ ሓይሊ ኣምላኽ ኣብ ልዕሊኦም ብምውራድዩ ከም ስኹራት ኣምሲልዎም ኢሉ ነቲ መልሲ ዝሰዓንሉ ሕቶ መልሱ ክነግሮም ከሎ ንርኢ ኢየሱስ ጎይታይ አሜን ጴጥሮስ ስኹራት ከም ዘይኮኑ ክነግሮም ከሎ እንታይ ኢልዎም እቲ ብነቢ ዩኤል እተባህለ እዩ እዚ ብነቢ ዩኤል ተባህለ ኣቀዲሙ ዝተነገረ ትንቢት ክፍጸም ዝግብኦ ዝነበረ ትንቢት እዚ ትንቢት እዚ እዩ ኣብ ልዕሊ ኣወዳትን ኣዋልድን ዓበይትን ንኣሽቱን
ማለት ከምቲ እግዚአብሔር ዘተስፎ ኣብ ልዕሊ ስጋ ዝለበሰ ዘበለ ሁሉ መንፈሱ ኺዕው ኢሉ ክዛረቦም ንርኢ ኢየሱስ ክርስቶስ ጎይታ እዩ አሜን ሐዋርያ ጴጥሮስ እዚ መንፈስ ጥራይ አይኮነን ኢሎም መንፈስ ምቕባል ጥራይ አይኮነን ጎይታ بدحر زخوني منفسي نابلع لز كل سجا خقوي أوداتكمن أوالدكمن كنبيو أرجوتكم حلمخ حلمو أقواسكم كرأي كريم بتن ما عالتات تنسى أب سوؤتن أنستن باروتوكا منفسي كخقوي إلو نيرو بزابير كيو دم زابير مسكن حدا نجرجن وسيخو بيتروس نجيروم أب سماين أمدرن تأمرات دمن حاون أنود تكن كرئيو إتا أباين مفرحت معالت إجزابير كيمتت صحاب أبتسلمات ورحد ما أبدم تلوت كخون كأيو كم تجزابير زبالو أب كرنتيون أب يروشاليم أبتوم إجزابير زتسو أم ترفن مدحان كخونيو سم إجزابير زتسو زبالو خود دحنيو سمعوني بلو مالو نسخاتكم سم إجزابير تسوي أخم أنت زيدي حينكم ما أتكرهبكم يزبلهم زلوا إجزابير مسكن أي تملتوني خم كاب قط إجزابير يزبلهم يسوع نزل عالم نسوقي تاي آمين إزي هجتري وزلهم نيم جمر تغفاليو إزي فرق تنبيتيو اتفرقوا يتفتسي مزلو منفسوخ يقولو بدحر زيغن زخون نجر الله أب سماين أم مدرن كأ تأمراتن دمن حاون أنو تكن كرئيلو إذا خوني بجدي خوني إتعبين مفرحتن معالت إجزابير كيمت قلت إجزابير كيمت أخولو سم إجزابير تسويهم دحانو إلو نايدحنت أوعيد كجبر لهم كله نرئي ويتا يسوع كريستوس بنجر كل يبارككم تأجو يبزحلكم نلومي أبزي أدو كبلة next week دما كنكت صلينا مالتي